ሰላም ሰላም፣ ንሎሚ እምበኣር ብዛዕባ እቲ ምስጢራዊ ሞት ናይ ዚግሙንድ ኣዳሚስክ መን ይፈጺምዎ? ስለያ ሶቭየት ሕብረት ዶ ወይስ ጭውያ ብባዕዳውያን ፍጡራት ንዝብል ዝድህስስ መደብ ሒዝናልኩም ቀሪብና ኣለና። ሰናይ ምክትታል። እቲ ምስጢራዊ ምጥፋእን ሞትን ዚግሙንድ ኣዳሚስክ ቅትለት ድዩ ወይስ ጭውያ ባዕዳውያን ፍጡራት? እንሆ እቲ መደብ። ዚግሙንድ ያን ኣዳሚስክ ብ6 ሰነ 1980 ኣብታ ኣብ ጥቓ ዋኪፍልድ ዮርክሻየር ዓዲ እንግሊዝ እትርከብ ከተማ ቲንግሊ ጠፍአ። ጸኒሑ ብ11 ሰነ 1980 ኣብ ቶድሞርደን ዓዲ እንግሊዝ ሞይቱ ተረኽበ። ዚግሙንድ ዚጊ ኣዳምስክ ዝበሃል ወዲ 56 ዓመት ዓዳኒ ነይሩ። ኣብ ሰነ 1980 ድማ ካብቲ ኣብ ሆርንፊልድ ክረሰንት ቲንግሊ ዮርክሻየር ዝርከብ ቤቱ ብምስጢራዊ ኩነታት ጠፊኡ ነበረ። ድሕሪ ሒደት መዓልታት ሬስኡ ካብ ቤቱ ብእተወሰነ መገዲ ርሒቑ ተረኽበ። ኣብ ክሳዱ ድማ ምስጢራዊ ሓምላይ ነገር ነበሮ። ብሪጣንያውያን ክኢላታት ስነ ፍልጠትን ሕማማትን ዓሚቕ ምርምር እኳ እንተገበርሉ መንነቱ ክፍለጥ ኣይተኻእለን። ገለ ካብቶም ኣዝዩ ዘይንቡራት ኣጋጣሚታት ስለ ዝነበሩ ገለ ሰባት ጭውያ ባዕዳውያን ፍጡራት ክኸውን ከም ዝኽእል ይገልጹ እዮም። ድሕሪ 40 ዓመት ከኣ ከም ዘይተፈትሐ ዝገልጽ ክልሰ ሓሳብን ዘይተለምደ ጉዳይን እዩ ኮይኑ ዘሎ። እቲ ብዛዕባ ሞት ዝገልጽ መርመራ ዝመርሕ ዝነበረ መርማሪ ሞት እቲ ጉዳይ እቲ ዝዓበየ ምስጢር ናይ ሞይኡ ምዃኑ ገሊጹ እዩ። ዚግሙንድ ወይ ዚጊ ዓርቢ 6 ሰነ 1980 ሰዓት 3:30 ድሕሪ ቀትሪ ዕዳጋ ንምግባር ናብቲ ናይቲ ከባቢ ድኳናት ብእግሩ ምስ ከደ ድሕሪኡ ብህይወት ፈጺሙ ኣይተራእየን። ዚጊ ኣብቲ ኣብ ጥቕኡ ዝነበረ ሎፍት ሃውስ ኮሌር እዩ ዝሰርሕ ዝነበረ። ናይ ፖላንድ መበቆል ዘለዎ ኮይኑ እዩ ተወሊዱ። ንሱ እውን ልክዕ ከም ብዙሓት ደቂ ዓዱ ድሕሪ ካልኣይ ውግእ ዓለም ካብ ዓዱ ክሃድም ስለ ዝነበሮ ኣብ ዓዲ እንግሊዝ ክቕመጥ ተገደደ። ኣብታ ኣብ ዌስት ዮርክሻየር ትርከብ ቁሸት ቲንግሊ ከም ዓዳኒ ከሰል ኮይኑ ክሰርሕ ጀመረ። ብ1951 ከኣ ንሊዮካድያ ወይ ሉቲ ተመርዓዋ። ኣዝያ ካብ ምሕማማ እተላዕለ ኣብ ብሽግለታ ስንኩላን ክትሕጸር ምስ ጀመረት ምስኣ ዝያዳ ግዜ ከሕልፍ ስለ ዝነበሮ ተወሳኺ ሰኸም ኮኖ። ንሱ እውን ብተመሳሳሊ ጥዕንኡ ይሳቐ ስለ ዝነበረ ንእተወሰነ ኣዋርሕ ካብ ስራሕ ወጺኡ ነበረ። ኣቐዲሙ ጥሮታ ንኽወሃቦ ኣመልኪቱ እኳ እንተነበረ ኣብ ፈለማ ግን ወነንቲ መዐደኒ ከሰል ነዚ ነጸግዎ። እዚ ውሳነ እዚ ግን ይግባይ ምስ በለ ተሳዕረ። እዚ ዘሕዝን ግን እቲ ዝተቐየረ ውሳነ ኣብታ ንሱ ዝጠፍኣላ መዓልቲ ኣብቲ ቦታ በጽሐ። ሎቲ ሰበይቱ ኣብ ፈለማ ከም እተጨውየ እቶም ኣብ መዐደኒ ከሰል ዝነበሩ መሳርሕቱ ድማ ከም ዝጠፍአ ምሉእ ብምሉእ ምስጢር ገይሮም እዮም ዝርእይዎ ነይሮም። ትሬቮር ፓርከር ዝበሃል ናይ ከሰል ሰራሕተኛ ካብ ዝጠፍእ ሓሙሽተ መዓልቲ ጸኒሑ ብ11 ሰነ 1980 ንሬሳ ዚጊ ኣብ ልዕሊ እቲ ካብ ቲንግሊ ዳርጋ 20 ኪሎ ሜተር ርሒቑ ኣብ ዝርከብ ቀጽሪ መዐደኒ ከሰል ኣቦኡ ኣብ ልዕሊ 10 ጫማ ዝቑመቱ ዝተኾመረ ከሰል ረኸቦም። ክዳን ተኸዲኑ እኳ እንተነበረ ካምችኡ፣ ሰዓቱን ቦርስኡን ግን ካብኡ ጠፊኡ እዩ ዝነበረ። ብዘይካዚ ኣብ ዝባኑ፣ ርእሱ፣ ክሳዱን መንክቡን ምስጢራዊ ቃጸሎ ነበሮ። ካብዚ ፍልይ ብዝበለ ክዳውንቱ ብዘይግቡእ ተዓጢቕዎ ከም ዝኾነ ጌርካዩ ዝዝረብ ነይሩ። ካልእ ጸጉሪ ዚጊ እውን ብሓጺር መገዲ ተቖሪጹ እዩ ተረኺቡ። ሓደ ወይ ካልእ ሰብ ኣብኡ ከም ዝደርበዮ ኮይኑ እዩ ዝመስል ነይሩ። እቲ ብዛዕባ ሞት ኣዳሚስክ ዝገልጽ መርመራ ዝመርሕ ዝነበረ ጄምስ ተርንቡል ብ2003 ንቢቢሲ እቲ ጉዳይ እቲ ዝዓበየ ምስጢር ሞይኡ ምዃኑ ገሊጹ እዩ። ዚግሙንድ ንሓሙሽተ መዓልቲ እኳ እንተጠፍአ፣ ጭሕሙ ግን ናይ ሓንቲ መዓልቲ ጥራይ ዕድመ ዝነበሮ ዝመስል ዕቤት ስለ ዝነበሮ ነቶም መርመርቲ ደንጺዎም እዩ። በዚ ድማ ቅድሚ ምማቱ ኣበይ ከም ዝነበረን ናብ ሞት ዝመርሖ እንታይ ምዃኑን ዝገልጽ ሕቶ መልሲ ረኸበን በለ። ብተወሳኺ እውን ተርንቡል ኣብቲ ናይ ዚግሙንድ ዝነደደ ክፍሊ ኣካል ዝነበረ ፍልይ ዝበለ ቅብኢ በቶም ናይ ሕክምና ሊቃውንት ክፍለጥ ከም ዘይከኣለ ገለጸ። እቲ ተገብረ ጽዑቕ ምርመራ ኣብተን ዝጠፍኣ ሓሙሽተ መዓልታት ኣብ ዝኾነ ይኹን ሆስፒታል ሕክምና ከም እተገብረሉ ዝገልጽ ጸብጻብ ኣይረኸበን። እቲ መርማሪ ሬሳ ኣዳምስኪ ብሕማም ልቢ ከም ዝሞተ ብምግላጽ ብጋህዲ ብይን ሃበ። እንተኾነ ግን ብዙሓት ሰባት ድኻም ልቢ ዘስዓበ እንታይ ምዃኑን ዕዳጋ ድሕሪ ምጉዓዞም ካብ ቤቱ 20 ኪሎ ሜተር ርሒቓ ኣብ እትርከብ ቶድሞርደን ኣብ ዝርከብ ኩምራ ከሰል ብኸመይ ከም ዝወደቑን ይሓስቡ ነበሩ። ገሊኣቶም ዚጊ ብዘይተፈልጠ ምኽንያት ብሓደ ሰብ ከም እተጨውየን ከም እተቐትለን ገይሮም ይሓስቡ ነበሩ። ገሊኣቶም ከኣ ባዕዳውያን ፍጡራት ከም ዝወሰድዎ፣ ሬስኡ ኸኣ ካብ ምድሪ ወጻኢ ብዛዕባ ዘሎ ነገራት ኣብ ኣካላቱ ፈተነ ምስ ተገብረሉ ኣብ ልዕሊ እቲ ከሰል ከም እተደርበየ ይኣምኑ። ገሊኣቶም ከኣ ብKGB ሕብረት ሶቭየት ከም እተቐትለ ወይ ከኣ በርቂ ኩዕሶ ወይ ካልእ መንነቱ ዘይተፈልጠ ተርእዮ ምስ ወቕዖ ደንጽዩን ተደናጊሩን ከም ዝነበረ ዝገልጽ ክልሰ ሓሳብ ኣቕሪቦም እዮም። እቲ ሬሳ ምስ ተረኽበ ናብ ቀጽሪ ከሰል ቶድሞርደን እተጸውዐ ኣለን ጎደፍሪ ዝበሃል ፖሊስ ነዚ ክልሰ ሓሳባት እዚ ኣተባቢዕዎ እዩ። ኣብ ሕዳር 1980 ካብቲ ኣዳሚስክ ዘጋጠሞ ፍጻሜ ሓሙሽተ ወርሒ ጸኒሑ፣ ኮንስታብል ጎድፍሪ ካብ ቀጽሪ እቲ መዐደኒ ከሰል 1 ኪሎ ሜተር ኣብ ዘይመልእ ርሕቀት UFO ዝተባህሉ ባዕዳውያን ፍጡራት ከም ዝረኣየ ገለጸ። እቲ ኣኽቢርካ ዝረአ ፖሊስ ንUFO ይመስሉ ንዝበሎም ስእልታት ብምድላው ብዛዕባ በዞም ባዕዳውያን ድሕሪ ምጭዋይ ኣብ ኣካላት ደቂ ሰብ ክግበር ንዝኽእል ፈተነታት ዝገልጽ ንድፈ ሓሳብ ኣዳለወ። እዚ ፖሊስ ዘዳለዎ ዛንታ ናይዞም ባዕዳውያን ፍጡራት ብዝምልከት ኣብ መላእ ዓለም ኣርእስተ ዜና ኮይኑ ነበረ። ኣብ መጀመርታ 2018 ሕጂ ወዲ 70 ዓመት ዝኾነ ጎድፍሪ እቲ ኣብ ዮርክሻየር ኤግዛማይነር ዝነግሮ ዝነበረ ዛንታ ሕልሚ ጥራይ ክኸውን ከም ዝኽእል ገለጸ። ወሲኹ ድማ ብወጻእተኛታት ከም እተጨውየ ተዛሪበ ኣይፈልጥን እየ በለ። ይኹን እምበር ኣዳሚስክ ብጓኖት ተወሲዱ ክኸውን ከም ዝኽእል እዩ ዝኣምን። ኣነ ሰፊሕ ኣተሓሳስባ እዩ ዘለኒ፣ ነዚ ከወግዶ ኣይክእልን እየ በለ። ወሲኹ ድማ ኣብ ልዕሊ እቲ እተኾመረ ከሰል ዋላ እኳ ወዲቑ እንተነበረ ዝረአ ቁሩብ ከሰል ግን ኣብ ዝባኑ ኣይነበረን። ኣዒንቱ ጋህ ዝበላ ስለ ዝነበራ ተወሳኺ ዝነደደ ምልክት ድማ ነበሮ። ስለምንታይ እዩ ናብ ከሰል ደይቡ ነይሩ ምስ ተባህለ፣ ንመርኣዪ ዝኸውን ናውቲ ናብ ዘይተፈልጠ ቤተ ፈተነ ቤት ጽሕፈት ተላእከ። ፓርከርን ጎድፍሪን ነቲ ኣብ ገጽ ኣዳሚስክ ዝረአ ዝነበረ ትርኢት ፈጺሞም ከም ዘይርስዕዎ ይገልጽ። እተን ኣዒንቲ እቲኣተን ይጥምታኒ ነበራ ይብል። ካብ እግረይ ንታሕቲ ገይረ ዝጥምቶ ነይረ። እዘን ኣዒንቲ እዚኣተን ፈጺመን ዘይርስዓ እየን። ሰፊሕ ነይሩ። ሓደ ነገር ዝረኣየ ወይ ክሳዕ ሞት ዘፍርሆ ሰብ ከም ዝረኣየ እየ ዝሓስቦ። ብተወሳኺ ኣለን ከምዚ ይብል፣ ብፍላይ ብምኽንያት እቲ ኣብ ደቀይ ዘሕደሮ ጽልዋ ንUFO ነዞም ፍጡራት እዚኣቶም ፈጺመ ከይርእዮም ተስፋ እገብር። ከም ኣቦ መጠን ፖሊስ ምዃን ቀሊል ኣይኮነን፣ እንተኾነ ግን ንUFO ምርኣይ ከኣ ቀሊል ኣይኮነን ይብል። እዚ ኣብ ህይወት ኣለን ጎድፍሪ ዓቢ ነጥበ መቐይሮ እዩ ነይሩ። ኮይኑ ኸኣ ካብ ሓይሊ ፖሊስ ወጸ። ኣብቲ ናይ ግብረ ሰናይ ንጥፈታት ከም ተዛራባይ መጠን ድማ ሓድሽ ግደ ሒዙ ክሳተፍ ጀመረ። ኣለን ጎድፍሪ ልዕሊ ባህርያዊ ህላዌ ከም ዘሎ ኣየጠራጥርን እዩ። ኣብ ዝሓለፈ 20 ዓመት ኣብ ከባቢ ቶድሞርደን ኣብ ዝርከብ ኩዶኩዶታት ፔኒን ብዙሓት ሰባት ዘይንቡር ትርኢታት ከም ዝረኣዩ እዩ ዝንገር። ኣብ ብሪጣንያ ከም ዝርከብ UFO ዝበሃል ቦታ ጌርካ እዩ ዝረአ። ኮይኑ ግን ሓለውቲ ውድብ ሕቡራት ሃገራት ኣሜሪካ ንመብዛሕትኡ እዚ ዝረአ ትርኢት ልክዕ ከም ኣብ ሰማይ ዝረአ መብራህቲ ገይሮም እዮም ዝርእይዎም። ብ1980 ኣብ ሞርሊ ኦብዘርቨር ሪፖርተር ኮይኑ ዝዓዪ ኒል ቢቻም ከምዚ በለ፣ ሚስተር ኣዳምስክ ቅድሚ 37 ዓመታት ብምስጢር ምጥፍኡ ወትሩ የጨንቐኒ እዩ። ክሳዕ እዛ ዕለት እዚኣ እውን ከይተረፈ ነቶም ኣጸቢቖም ዝቀራረቡ ማሕበረሰብ ቲንግሊ ዝርርብ ዝህቦም ጉዳይ እዩ። ገሊኡ ናይ ምዝንጋዕ ጽውጽዋያቱ ከም ዝገልጾ፣ ዚጊ ብኣባላት ስድራ ቤቱ ተጨውዩ ክኸውን ከም ዝኽእልን ኣንጻር ፍቓዱ ከም እተታሕዘን ሓሳብ ሂብሎም። ብ2008 ክልተ ብሪጣንያውያን መርመርቲ ውድብ ሕቡራት ሃገራት ኣሜሪካ ነቲ ጉዳይ እንደገና መርመርዎ። ጸብጻባት ከም ዝሕብሮ ኣዳምስክ ኣብ ዝጠፍኣሉ እዋን ምስ ሓደ ኣብ ሓዳር ጸገም ዝነበሮ እሞ ምስ ሰብ ሓዳር ኣዳምስክ ዝጓዓዝ ኣባል ስድራ ቤቱ ባእሲ ይለዓል ከም ዝነበረ ፈለጡ። ኣዳምስክ ምጥፍኡ ምስቲ ናዕቢ እተተሓሓዘ ጭውያ ክኸውን ከም ዝኽእል ይኣምኑ ነበሩ። ይኹን እምበር ኣለን ጎድፍሪ ንዋላ ሓደ ኣባል ስድራ ቤትና እንጥርጥሮ ምኽንያት ኣይነበረናን በለ። እቲ መርማሪ ዝነበረ ጄምስ ተርንብል እውን በቲ ብዛዕባ ልዕለ ባህርያዊ ንጥፈታት ዝገልጽ ዝኾነ ይኹን ክልሰ ሓሳባት ከም ዘይኣምን ንቢቢሲ ነገሮ። ኮይኑ ግን ቅድሚ ምማቱ ኣበይ ከም ዝነበረን ናብ ሞቱ ዝመርሖ እንታይ ምዃኑን ዝገልጽ ሕቶ መልሲ ክወሃቦ ኣይከኣለን። ንነባሪ ሰላም ዝቃለስ ገድሊ፣ ክትወሩ ትብገሱ ብሓይሊ። ብድሆ፣ ብድሆ፣ ነድሓርሓር ውረር፣ ቅልጽመይ እንሆ። ብድሆ፣ ኣንታ ብድሆ፣ ብድሆ። ንነባሪ ሰላም ዝቃለስ ገድሊ፣